ውዕሎ ግንባር ጊንዳዕ እቲ ጽንኩር መድረኽ ንናጽነት ዝተረበ ፍሉይ ምዕራፍ ታሪኽ። ሰላም ክቡራትን ክቡራን ሰማዕትና፣ ናይቲ ብልዑል ናይ ዓጽመ ደም ዋጋ ዝተረጋገጸት ናጽነትና ብድምቀት ኣብ ንጽምብለሉ ዘለና ቅንያት ኢና ዘሎና። ከምዚ ትከታተልዎ ዘለኹም ከኣ ኩሉ ጠመተ ማዕከናት ዜናታትና ንኽብሪ እዚ ክቡር በዓል ብምቕናዕ ዝተፈላለዩ ናጽነት ጠቀስ ትሕዝቶታትን ንጉዕዞ ምግሃድ ናጽነት ዝተሓልፉ ታሪኻዊ ፍጻሜታትን ብተኸታታሊ ነቕርበልኩም ኣለና። በዚ መሰረት ንሕጂ እውን ኣብዚ መደብ ኣብ እዋን ዛዛሚ ኲናት ናጽነት ናይ ውዕሎ ኲናት ግንባር ጊንዳዕ ተሳተፍቲ ምስ ዝነበሩ ተጋደልቲ ዝገበርናዮ ዕላል ኣዳሊናልኩም ኣለና። ምክትታልኩም ብምዕዳም ናብ ምሉእ ትሕዝቶ እቲ መደብ ነሰጋግረኩም። ብቐዳምነት ኣብ 1990 ኣብቲ መሪር ጥምጥም ግንባር ጊንዳዕ ተጋዳላይ ህዝባዊ ግንባር ነቲ ኣብ ድርኩኺት በጺሑ ዝነበረ ናጽነት ብምልኣት ንምግሃድ ዘካይዶ ዝነበረ መስዋእቲ ብሉጻት ዝሓተተ ሓያል ምርብራባትን ነቲ ቃልሲ ነዳዲ ኮይኑ ዘገልግል ዝነበረ ብጻይነትን ከምኡውን ተጋደልቲ ደቂ ኣንስትዮ ንፍሉይ ተፈጥሮኣዊ ጸገአን ከም ንቡር መሊኸን ልክዕ ማዕረ ደቂ ተባዕትዮ ኣሕዋተን ብምዃን ኣብ ዓውደ ውግእ ንዝፍጽምኦ ዝነበራ መስተንክራዊ ፍጻሜ ታሪኽን ብምዝካር እያ ተጋዳሊት ለምለም ዮሴፍ ብቐዳምነት መግለጺኣ ትፍልም። ከም ጓል ኣንስተይቲ መጠን ኣብዚ ባህሪ እዚ ክሪኦ እንከለኹ ይገርመካ እዩ። ደቂ ተባዕትዮና ልዕሌና ነቲ ባህሪ እዮም ተቓሊሶሞ ኢለ እየ ክዛረብ ዝኽእል። ምኽንያቱ ሞዴስ ኣብ ዝመፀሉ ግዜ ሞዴስ ንሕና እንድሕር ንጉዕዞ ክንብገስ ኮይና ክላ ኢልና ደርቢናዮ ንኸይድ። እሶም ግን ደድሕሬና ነዛ ሞዴስ ተሰኪሞም ኣብ ጃኬቶም የእትዮምልና እዮም ዝኸዱ። ካብታ ዝረኸብዋ ሳሙና ተረኺቦም ከዓ ጨሪሞም ከዓ ንዓና እዮም ዝህቡና። ስለዚ ንሕና ከዓ ተገልቢጥና ከዓ ንዓኣቶም እንታይ ኢና ንገብሮም? ጭብ ዘለዎ ቁማል ዘለዎ እንዳመሸጥና ነታ ሳሙና ንጥቀመሉ። እታ ሞዴስ ግን ኣብታ ፀገምታ እንከን የብሉና ብፆትና። ስለዚ ንሕና ከዓ ብሕፍረት ኣይንኸይድ ኢና። ምኽንያቱ ከም ሓደ ኣካል ኮይንና ክንከይድ ስለ ዝፀናሕና ኣዝዮም እዮም ደቂ ተባዕትዮ ኣብዚኣ ሓጊዞምና። ነቲ ባህሪ ግን ሓንቲ ጓል ኣንስተይቲ ምስዓ ስለ ዘሎ ፈላለዩ ደቂ ኣንስትዮ ኣብቲ ደረጃታት ዝበርትዓካ ግዜ ኣብዚ ደረጃታት እዚ ግን እተን ደቂ ኣንስትዮ ብርቱዕ ድዩ ቀሊል ድዩ ብዘየገድስ ልክዕ ከም ወዲ ተባዕታይ ኮይነ ክኸይድ እዩ ዕላማ ኣለኒ ስለ ዝበልና ዋላ ተፀይቕና እንዳተረኣና ከለና ኢና ንኸይድ። ብፆትና እዮም ዝኣልዩና ነይሮም ንዓና። ብፃይና ንዓ በዚኣ እንኪ እዛ ብራሾ ማይ ኢሎም ዝኣልዩና ግዜ ነይሩ እዩ። ስለዚ ባህሪ ልክዕ ኣብዚ እዋን እዚ ክሪኦ ከለኹ ባህሪ ሓያል እዩ። ነቲ ባህሪ ግን ተሳዒሩ። ስለዚ ቀድም ኣቢለ ዘይጠቐስኩዋ ከዓ እንታይ ነይራ ኣብታ መወዳእታ ናይ ኲናት ዝገበርናላ ኣብታ ናይ ጥምጥም ግዜ ድፋዕ ዝኣተናላ ግዜ ኣቲና ነቲ ድፋዕ ምስ ሓዝና ረዳት መፂኦምና ንሕና ኣብዚ ዝቐየሩና ግዜ ነታ ጋንታ እታ ጋንታ ንድሕሪት መሊሰ ንዓኣቶም ከተሓሕዞም ኢለ ኣብቲ ድፋዕ ምስ ኣተኹ ኣጋጣሚ ፀላኢ ይመፅእ። ኣብኣ ተዋጊእና ገሬ ዝበሃል ስታፍ ዘቦጠሎ ንምልክት ዝነበረ ኣባና ተመዲቡ መፂኡ ንዑ ረኪበ ወዲእና እንዳበልና ከለና ቡምባ ኢዱ የእትየናልና። ሕጂ ኣነ ብጣዕሚ እዩ ዝገርመኒ። ኢደይ ከምዚ ገይረ እትየ ሃሰስ ኢለ ፀልማት ስለ ዝነበረ ኣታ ገሬ ኣለኻ ዲኻ ተበልኮስ እዚ ኢደይ ብምሉእ እትይዎ ናብዚ ኣፍ ልቡ። ምክንያቱ እቲ ቡምባ ኣብ ነብሱ ስለ ዝዓለበት ሃህ ኢሉ ዝነብሱ። ኣነ ከዓ ሃሰስ ተበልኩ ከዓ ነታ ነብሰይ ከዓ ኩላ ተሃሪማ፣ ርእሰይ ተሃሪሙ፣ ኢደይ ተሃሪሙ። መን ይጀንነለይ እታ ሰዓት እቲኣ? እቶም ኣብታ ከባቢ ዝነበሩ ኩሉ ሰብ ተሃሪሙ እዩ። ኣነ ነታ ነፀላ ኣውፅኤ ጀኒነላ፣ ነዛ ከሚቸይ ኣውፂእኻ ነዛ ርእሰይ ጀኒነላ ጥራይ ነብሰይ ከዓ ከይደ። ኣብ መወዳእታ ክዳኖም ኣውፂኦም ከዓ ንዓይ ከዲኖም። ስለዚ ባህሪ ይኹን ኲናት ይኹን ደቂ ተባዕትዮና ኣብ ልዕሊ ደቂ ኣንስትዮ ኣዝዩ ኣረኣእዮም ንፁር እዩ ነይሩ፣ ሓጋዚ ከዓ ነይሩ እዩ። ስለዚ ንባህሪ ከዓ ተደጋጊፍና ከዓ ስዒርናዮ ኢና። ንሕና ከዓ ንባዕልና ከም ደቂ ኣንስትዮ መጠን እዚ ኣለና ኢልና ከዓኒ ከም መንፈስ ኣብ ሓንጎልና ኣየስረፅናዮን። ስለዚ ነቲ ምድግጋፍ ናይ ደቂ ተባዕትዮ ግን ከም ንስዕሮ ከዓ ገይርና እዩ። ስለዚ ኣዝዩ ሓያል እዩ ነይሩ ባህሪ፣ ንባህሪ ከዓ ተሰጊሩ እዩ። በዓል እዛ ዘምዘም እስማዒል ዝብለካ ዘለኹ፣ በዓል ሻንፉራ ዝበሃላ ከዓ ነይረን። ሻንፉራ ሕጂ ኣዝያ ንፍዕቲ ተጋዳሊት እያ ነይራ። ንእሽተያ ብዕድመ ዋላ ድሒራ እውን እያ ተሰሊፋ። ግን ከም ባህሪ ክትሪኣ ከለኻ እታ ጓል ኣንስተይቲ ድኽም ኢሉ እንድሕሪ ሃክ ተበልናኪ እንታይ ተዓድያ እንዳበለትካ እያ ትሓልፍ። ስለዚ ኣዝያ ሓያል እያ ነይራ እዛ ሰብ እዚኣ። ካልኦት እውን ነይረን ከምኡ፣ ግን ካብ ልብና ስለ ዘይነግልለን ግን ኣዝዩ ኩሉ ግዜ ኣብ ሓንጎልና ኣሎ። ሕጂ ኣነ ድፋዕ ከይደ ነይረ፣ በጺሐ እየ ኣብቲ ቦታ። ኣብቲ ቦታ ክበጽሕ ከለኹ ኣዝየ ግን ተሰሚዕኒ። እቲ ድፋዕ እንዳ ዙዕ ንብሎ ዝነበርና ከምዚ ሕጂ ለሚዑ፣ እቲ ቦታታት እንዳ ሓረስታይ ንብሎ ዘለና ኣዝዩ ለሚዑ፣ ክሕልፈካ ዘይክእል ኣብታ መጀመርያ ንኣትወላ ዝነበርና መድረኽ ልክዕ ከምኡ ኮይኑ ግን ስምዒታት ስለ ዘለና ኩሎም ከም ዝተር ኢሎም ዘለዉ ከምኡ ስለ ዝመጸልካ ኣብቲ ሓንጎልካ ግን እቲ ሕማቕ ቦታ ከኣ ሕማቕ ቦታ ኮይኑ ተራእየና። ትማሊ ልክዕ ከምቲ ቀዳማይ እዋን ዕላማ ዝነበረና ዝሰዓርናዮ፣ ሕጂ እውን ነታ መገዲ ስዒርና በጺሕና፣ ሓደርኩም መዓልኩም ከመይ ኣለኹም ኢልናዮም ከኣ ሰማእታትና ተመሊስና። ኣየወ፣ ብጻይነት ምሉእ ትርጉም ኣልቢሶማ ሓሊፎም፣ ኣብ ርእሲ ሰኸሞም ሰኸም ብጻዮም ደሪቦም፣ ኣነ ክጸምእ ንስኻ ርወ፣ ኣነ ክጠሚ ንስኻ ጽገብ፣ ኣነ ክስዋእ ንስኻ ሰዓብ። ብራሾ ማይ ብመኽደን ክትመቓቐል፣ ጽማቕ ፈልሲ ተሰትዩ ኣቑጽልቲ ተሓይኹ ወራራት ክምከት፣ ገና ኣብ ናይ ተንኪ ጉድጓድ ቆመናኣ ክትተዓጻጸፍ፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት፣ ዓወት ንሓፋሽ ለበዋ እዩ ነይሩ ኣብ መጨረሻ ትንፋስ ናይ ህሞት። ሓርበኛ ኣይነብርን'ዩ፣ ታሪኹ እዩ ዝውረስ። ላላሎ፣ ላላሎ፣ ላላሎ። ንጸላኢ ከም ሕሱም ትቕጥቅጦ፣ ከም ማሕዘል ኣእዛኑ ትሕንገጦ። ብቕድሚት ተመጻእካ ትዘብጦ፣ ብድሕሪት ተመጻእካ ትግልበጦ፣ እቲ ትብዓትካ ዘይፈለጠ ፍለጦ። ከምዚ ዝዓይነቱ ፍጻሜ ታሪኽን ካልእ ተወሳኺ ምዕራፋት ታሪኽን ኣብ ትሰምዓሉን ብጽሑፍ እውን ኣብ ትነበሉን እዋን፣ ማዕረ ክንደይ እዚ ንነብሮ ዘለና ምንባርና ዓቐን ኣልቦ ዋጋ ዝተኸፍሎን ብረዚን ምዕራፋት ታሪኽ ዝተረጋገጸን ሃገር ንነብር ከም ዘሎና ዝያዳ ተሰውጦ ዘሕድር እዩ። እቲ ብዘይ ጸዓት መካትነት ተጋዳላይ ኣብ መወዳእትኡ ነዚ ነስተማቕሮ ዘለና ናጽነት ዝወለደ ምረት ኲናት፣ ንዋጋ ዓሚቕ ጽንኩርነቱ ዘገልጽ፣ ንወለዶ ሎሚ ክንገር ዝደልዮ ተወሳኺ ዝኽሪ ታሪኽ ኣሎኒ ዝበለና ድማ ተጋዳላይ ጳውሎስ መድሃኔ እዩ። ዝኾነ ኲናት ካብ ኲናት ሓደ እኳ እንተኾነ፣ ዝኾነ ዓይነት ኲናት ካብ ኲናት ናብ ኲናት ዝፈላለየሉ እዋናት እውን ኣሎ። ሕጂ ኣነ ብወገነይ ክገልጾ እንድሕር ኮይነ፣ ግንባር ጊንዳዕሲ ኣብ መደምደምታ ናይቲ ኣብ ኣፍደገ ናይ ናጽነት ስለ ዝነበረ ብጣዕሚ እቲ ዝመረረ ኢለ እየ ዝገልጾ ኣነ። ምኽንያቱስ ካብቲ ቦታ ምእላይ ማለት እንደገና ንናጽነት ምርሓቕ ካብ ናጽነት ማለት እዩ። ሻድሻይ ወራር ነይሩ፣ ሰላሕታ ወራር ነይሩ፣ ምዝላቕ እውን ተኻይዱ ነይሩ። እሱ ሕጂ ካልእ መድረኽ እዚ መሪር እዩ ነይሩ። እዚ ናይ ግንባር ጊንዳዕ ፍሉይ ዝገብሮ ብወገነይ ግን ካብ ግንባር ጊንዳዕ ምእላይ ወይ ምዝላቕ ኣይከኣልን እዩ ነይሩ። ክሕሰብ እውን ዘይግብኦ እዩ። ኣብ ኣፍደገ ናጽነት ስለ ዝበጻሕና ማለት እዩ። ስለዚ ናይ ግድን ካብቲ ካልእ ኲናት ዝመረረ ይገብሮ እዩ ብወገነይ ኣነ። ምኽንያቱ ከምዚ እዞም ብጾት ክገልጽዎ ዝጸንሑ ንባዕሉ ኣብቲ ትዋግኣሉ ዝወዓልካን ዝሓደርካን ንእሽተይ ዕረፍቲ እንድሕር ተረኺባ እሞ ምስ ዕጥቅኻ ቀም ከተብል ትኾንካ ኣብ ርእሲ ሬሳ ናይ ጸላኢ ኢኻ ቀም ተብል። እቲ ናይ ሓንጎል፣ እቲ ደም፣ እቲ ስብሒ ኩሉ ኣብ ነብስና እዩ ብጽያዮ ነይሩ። ምኽንያቱ ኣብ ካልእ እዋን እንተኾይኑ ነታ ቦታ እቲኣ ገዲፍካ ካልእ ቦታ ክትሕዝ ትኽእል ኢኻ። እዚ ናይ ግንባር ጊንዳዕ ፍሉይ ዝገብሮ ግን ካብኡ ምእላይ ማለት ንባጽዕ ምግዳፍ ማለት እዩ። ድሕሪ ባጽዕ ገዲፍካ ከኣ ካልእ ቦታ ምትሓዝ ስለ ዘየለ ናብ ሳሕል ምምላስ እዩ ነይሩ ማለት እዩ። ካልእ ምርጫ ኣይነበረን። ኣብ ግንባር ጊንዳዕ ዓበይቲ ከበድቲ መዳፍዕ መሪር ኲናት ተኻይዱ ማለት እዩ። ኣልዒልካ ክትውድኦም ኣይከኣልን እዩ። ተሓዋወሲ እዩ ነይሩ። ሕጂ እቲ ኲናትሲ ምምራሩ እንዲኻ ሓቲትካኒ፣ ኣነ ካብ ተሳተፍኩዎ ካብ ዝስለፍ እቲ ዝመረረ ኲናት ግንባር ጊንዳዕ ኢለ ዝገልጾ ኣነ። ዛራ ቅሳነት፣ ጸበል ሓርነት፣ መርያላ ዝዓወት። ዋጋ ዘይብላ፣ ወንበር የባዕላ፣ ዝበላ መላሕስ፣ ሕጂ እንታይ ክብላ፣ ሻለይ ዜና፣ ልጅ ንኺ፣ ጅግና እትብዒ፣ ነብሲ ረኺቡ ኣሎ፣ እቲ ክቡር ማህጸንኪ፣ ቅሰንለይ፣ ዓደ ጅግና ኢኺ። ቀጺልና፣ ንተጋዳላይ ጳውሎስ መድሃኔ ንመደንጾ ፍጻሜ፣ ምረትን ንመዳርግቲ ኣልቦ ተወፋይነትን ወኒ ታሪኽን ተጋዳላይ ኣብ ግንባር ጊንዳዕ ገሊጽካልና። ስለዝስ ብኣጠቓላሊ ካብዚ ውዕሎ ታሪኽ እዚ ምርኩስ ብምግባር ንነብሮ ዘለና ሃገርን ነስተማቕሮ ዘለና ናጽነትን ዋግኡ ማዕረ ክንደይ እዩ ትብል ክንብል ኢና ተወኪስናዮ። ዋጋ ኤርትራ ደኣ ህይወት መስዋእቲ እዩ። ሓደ ሰብ ንነብሱ ኣሕሊፉ ነቲ ዝተርፍ ሰብ ከምቲ ቅድም ሕጂ ተጋዳላይ ዝብሎ ዝነበረ፣ ኣነ ክሓልፍ ንስኻ ጽናሕ ዝብሎ ዝነበረ፣ ኣነ ክስዋእ ንስኻ ጽናሕ። ሕጂ ዋጋ ናይ ናጽነት ከኣ መስዋእቲ ወይ ህይወት እዩ። ህይወት ስለ ዝተኸፍሎ ክንደይ ብርኩ ዘተንፍስ ዝነበረ ደቂ ኣንስትዮ ይኹን ደቂ ተባዕትዮ፣ ካብ ህዝቢ ይኹን ካብ ገለ ዋላ ውሽጢ ከተማታት ናይ ጸላኢ ዝነበረ ሓፋሽ ዕድላት መስዋእቲ ስለ ዝተኸፍለ ጥራይ እዩ ናጽነት ክመጽእ ክኢሉ። ቀጺሉ ንሓፈሻዊ ኩነታት ውግእ ግንባር ጊንዳዕን ብፍላይ ድማ ኣብ ኣጋ ድሮ ምርግጋጽ ናጽነት ዝነበረ፣ ኣንጻር ማዕበል ድሕሪ ማዕበል ዝውሕዝ ዝነበረ ሰራዊት ጸላኢ ዝተኻየደ ፈታኒ ናይ ጥምጥም እዋናትን ብምዝካር፣ ታሪኻዊ ውዕሎ ምስክርነቱ ዘካፈለና ድማ ሌተናል ኮሎኔል ኢሳቕ ኣርኣያ እዩ። መጀመርያ ንኲናት ጽንኩር ክገብሮን ዘይጽንኩር ክገብሮን፣ እቲ ቅድሚ ኲናት ትገብሮ ምድላው፣ ማለት ኣካላውን ስነ ኣእምራውን ምድላዋት እዩ። እኹል ምድላዋትን ብቕዓትን ኣጥሪኻ እንድሕር ጸኒሕካ፣ እቲ ተካይዶ ውግእ እውን ኣብ ልዕሊ ጸላኢኻ ኩሉ ግዜ ጸብለልትነት ሃልይካ ክትዕወት ጥራይ ኢኻ ትኽእል። እኹል ዝኾነ ምድላዋትን ምቅርራባትን እንድሕር ደኣ ከይገበርካ ጸኒሕካ ግን፣ ኩሉ ግዜ እቲ ኲናት ዝቆጻጸረካ ንረብሓ ናይ ጸላኢ እዩ ዝኸውን። ስለዚ፣ ከም ውድብ መጠን ውድብ ህዝባዊ ግንባር እውን ከም መጀመርያ ከም ጭርሖ ሒዝዎ ወይ ዝኽተሎ ዝነበረ መስመር፣ ካብ ብረትካ ምዕማር ኣቐዲምካ ነብስኻ ምዕማር። ነብስኻ ምዕማር ክበሃል ከሎ እንታይ ማለት እዩ? ኣካላውን ስነ ኣእምራውን ምቅርራብ ምግባር ማለት እዩ። ኣካላውን ስነ ኣእምራውን ምቅርራብ ክትገብር ከለኻ፣ ጸላኢኻ ሒዝዎ ዘለዎ ዓቕምን ሒዝዎ ዘሎ ጽዋርን ዘለዎ ናይ ውግእ ክእለትን ኩሉ ኣነጺርካ ምስ ትርኢ፣ ንዕኡ ኸኣ ተላሊኻሉ እንድሕር ክኢልካ፣ ኲናት ቀሊል እዩ። ኲናት ተገሪህካሉ እንድሕር ጸኒሕካ ግን፣ እቲ ኲናት ንገዛእ ርእሱ ተቋጻጺሩ ኣብ ዘይተደልየ ክሳራ እዩ ዘውድቐካ። ስለዚ ህዝባዊ ግንባር፣ ነፍሲ ወከፍ ሰራዊት ህዝባዊ ግንባር ኣቐዲሙ ኩሉ ምድላዋት ገይሩሉ እዩ። ንኸበድቲ ኣጽዋር ናይ ጸላኢ እንታይ ምቅርራባት ተገይሩሉ፣ ንነፈርቲ፣ ንሚሳይላት፣ ንተምዘግዛጊ ኩሉ ዓይነት ኣጽዋር ምቅርራባት ገይርናሉ እዩ። እዚ ምቅርራባት ገይርና ካብ ግንባር ሓርሓር ክንብገስ ከለና፣ ድሕሪ ምብጋስና ንኲናት ምዃና እውን ፈሊጥና ስለ ዝኾንና፣ ነቲ ምቅርራባትና ከኣ ዝያዳ ፍናን ወሲኹሉ፣ ፍናን ተደሪዕና ከኣ ናብዚ ግንባር እዚ መጺና ማለት እዩ። ኣብዚ ግንባር እዚ ኸኣ ከም ነፍሲ ወከፍ ናይ ካልኦት ግንባር ከኣ እቲ ኲናት ጽንኩር ጸኒሑና፣ ነቲ ጽንኩር ከመይ ገይርና ነቃልሎ ግን፣ እቲ ኣካላውን ስነ ኣእምራውን ምቅርራብ ዝጸንሓና፣ እቲ ሓድነት፣ ፍቕሪ፣ እቲ ሓልዮት፣ ነንሕድሕድካ ተሓላሊኻ ከኣ ንዝኾነ ይኹን ነገር ኣይከኣልን እዩ ዝበሃል ኣይፈልጥን እዩ ተጋዳላይ። ይከኣል ምዃኑ ስለ ዝፈልጥ ከኣ ኩሉ ግዜ ዕዉት ነቢሩ። ስለዚ ከምቲ ሰብን መሬትን በብቁሩብ ሓራ ንምውጻእ ዝብል መትከል፣ ነፍሲ ወከፍ መሬት ከኣ ንዝኾነ ይኹን መስዋእቲ ትሓትት ነይራ፣ ምስንካል ትሓትት ነይራ፣ ዝኾነ ይኹን ነገር ከኣ ኩሉ ተጋዳላይ ከኣ ኣብዚ እንዳወደቐ ይሰግሮ ነይሩ። እዚ ኩሉ ክንብል ከለና፣ ኩሉ ዓቕሙን ክእለቱን ድልየትን ረብሓን ናይ ሓፋሽ ዝብል ኣብ ሓንጎሉ ሰሪጹ ስለ ዝኸይድ ነበረ፣ ሓፋሽ ከመይ ገይሩ ይዕወት? መትከል ህዝባዊ ግንባር እውን እሱ እዩ። ስለዚ ኣብ ከምዚ ዓይነት ኩነታት ግንባር ጊንዳዕ ክንመጽእ ከለና፣ እቲ ዝነበረና ሓይሊ ብናይ ፈንቅል ስርሒት ተደሪዑ፣ ኣብ ርእሲ ጸላኢ ኩሉ ግዜ ጸብለልትነት እንዳሓዘርና ኢና ክንከይድ ጸኒሕና። ነፈርቲ መጻ ምቅርራብ ገርናለን ስለ ዝጸንሕ ኣይገርመናን። መዳፍዓት ትኮሱ ኣይገርመናን ነይሩ። ተኸታታሊ ማዕበል ዝኾነ ክፍለ ሰራዊታት እናመጹ እውን ንዓና ድፋዕና ንምስባር እውን ነዚኣቶም እውን እሳቶም ክቀያየሩ ከለዉ ንሕና ከይተቀያየርና ተወጊእና እናተመለስና ከኣ ነዚ ንገጥሞ ነይርና። ኣብዚ ክንገጥም ከለና ስቕ ኢልና ጥራይ ደይኮንና ንስጉም ነይርና። ንፈትዎም ብጾትና፣ ጀጋኑ፣ መምሃራንና፣ ኩሉ ዓቕሞም ክእለቶም ካባኻ ክፍለዩ ደይደልዩ፣ ደይትደልዮም እንዳገደፍካ ኢኻ ትኸይድ። ስለዚ ኣብዚ ጽንኩር ኩነታት እዚ ክትሪኦ ከለኻ መጀመርያ ክሊማዊ ኩነታት ዒፍዒፍታን ግመን ሓደ ስጉምቲ ንቕድሚት እንዳኸድካ ከለኻ ብሸተት ኢልካ እውን ነቲ ዝሰጎምካዮ ንድሕሪት እንዳተመለስካ መሊሽካ እውን ናህሪ ወሲኽካ ንዑ እንዳሰገርካ ኢኻ ናብ ጸላኢ ትቐርብ። ስለዚ ኣብ ዝቐረበ ናይ ጸላኢ ኩነታት በጺሕካ እውን ኢድ ብኢድ ብቡምባ እንዳተታኾስካ እውን ንጸላኢ ምሉእ ዝኾነ ምትዕጽጻፍ፣ ምሉእ ዝኾነ ክእለትካን ዓቕምኻን ኣወፊፍካ ኣብቲ ናይ መጨረሽታ ትበጽሕ። ስለዚ ጸላኢ እውን ኣብ መጨረሻ ንሕና ከም ንዕወተሉ እኳ ይፈልጥ እንተኾነ፣ ካብ ቅድም ካብ ሰሜናዊ ራእሲ ሓፍ ይኹን ካብ ግንባር ናቕፋ እንታይ ዓይነት ክእለት ኣለና፣ እንታይ ዓይነት ዓጻጻፍነት ኣለና፣ እንታይ ዓይነት ኣመራርሓ ኣለና፣ ኩሉ ቆራጽነትና ተወፋይነትና ስለ ዝፈልጥ ክርእየና ከሎ እውን ናይ ምብህራር ወይ ምስንባድ ባህሪ ኣለዎ ጸላኢ። እዚ እንድሕር ትፈልጥ ኮንካ ኩሉ ግዜ ኣትኪልካ ወይ ከዓ ተሪርካ እንድሕር ተዋጊእካዮ ዘለካ ክእለት ኣብ ርእሲኡ እንድሕር ደኣ ተጠቒምካ ክትስዕሮ ከም ትኽእል ስለ ንኣምን ኩሉ ግዜ ምስ ተዓወትና ኢና። ክንዕወት ከለና ግን ሰባት ንኸፍል፣ ብሉጻት ሰባት ንኸፍል፣ ብሉጻት ዓቕሚ ዘለዎ ንዓና መራሕትና ክኣልዩና ዝኽእሉ፣ ካብኦም እውን ብዙሕ ተመክሮ ክንቀስም እንዳበልና ንዕኦም እውን ባዴላ ሓመድ እንዳደፈና ኢና ንሰግሮ ነይርና ማለት እዩ። ነዚታት ኣብዚ ክንመጽእ ከለና ከዓ ኩሉ ጽዋር ተቐቢልና፣ ነዚ ኩሉ ጽዋር ከዓ ኣብ ዝባንና እንዳጸርና ከዓ እንዳተቋጻጸርናዮ ቦታ ንኸይድ ማለት እዩ። እቲ ኩነታት ጽንኩር እዩ ነይሩ። ብመድፍዓት ምጻእ፣ ነፈርቲ እውን ካብ ርሑቕ ዘይኮነ ካብዛ ኣስመራ እንዳመጻ እውን ኣዝየን ቅልጡፍ ዝኾነ ምምልላስ ሓንቲ ነታ ሓንቲ እንዳተክኣታ ስለ ትመጽእ፣ ኩሉ ዓቕምና ግን ንድሌትን ረብሓን ናይ ሓፋሽ ዝብል መትከል ናይ ህዝባዊ ግንባር ተኸቲልና ስለ ዝንኸይድ ሓፋሽና ከመይ ኢሉ ይረብሕ ጥራይ ኢና ንሓስብ ነይርና። ስለዚ ነዚ ተጻዊርና ሰጊርናዮ፣ ኩሎም ንኣሽቱ፣ ዓበይቲ፣ ማእከሎት፣ ኩላህና መንእሰያት ከኣ ኣጆኻ እንዳተባሃሃልና ንሰግር ነይርና። ዝኾነ ይኹን መገዲ ነዚ ጽንኩር ኩነታት፣ ኣብዚ ክሊማዊ ኩነታት ከምዚ ንሪኦ ዘለና፣ ስኢልካ ብርሃን ዘይኮነ፣ ኣብ ቅድሜኻ እምኒ ኣሎ ድዩ፣ ጸድፊ ኣሎ ድዩ ከይፈለጥካ፣ ብላዕሊ እውን ጋስፈር ዝበሃል ቦምባታት ካብ ርሑቕ ተተኲሱ ከም ቦምባ ኣይት ኮይኑ ኣብ ቅድሜኻ ዝወድቕ፣ ንዕኡ እናሰገርካ እዩ ዝካየድ ነይሩ እቲ ኲናት። ስለዚ ነዚ ግን ከም ቀሊል ዝገብሮ እቲ ተዳሊናሉ ዝነበርና ስነ ኣእምራውን ኣካላዊ ምቅርራብ እንድሕር ዘይገበርካ ኩሉ ግዜ ኣብ መብራህቲ ወይ ከዓ ዘይብላ ገዛ ብጸልማት ደንበርበር ከም ትብል ዘለኻ ስለ ዝፍለጥ ነዚ ተረዲእና ከዓ ሓያል ኩነታት ንሕና ኣብዛ እንዳ ቡምባ ነርና። እንዳ ቦምባ ክትበሃል ከላ ምናልባት 150 ሜትር እያ ክትከውን ትኽእል። ኣብዚ ክንደይ ሞርታር ነይሩ ናይ ጸላኢ ተልካ፣ 28 ሞርታር ኣብ ቅድሜና ነይረን። እዚ ክትኮስ ከሎ በብሓደ ደይኮነ፣ ብሓንሳእ ሓደ፣ ክልተ፣ ሰለስተ ኢለን እየን ትኩሳልና። ክትኮስ ከሎ ዋርድያ ይነግረካ እሞ፣ ኣብ ዘለካ ዘይጠቅም መከላኸሊ ኢልካ ጨሪሕካዮ ወይ ከኣ ዝጸንሓካ ናብኡ ተጸጊዕካ ኢኻ። ኣብዚ እናረኣኻዮ እንከለኻ፣ ርእሲ ናይ ሓደ በዚ ክኸይድ ትርእዮ፣ ኢድ ናይ ሓደ በዚ ክኸይድ ትርእዮ፣ ሓደ ተወጊኡ፣ ነንሕድሕድካ ግን ኣጆኻ እንዳተባሃልካ እንዳተሓኻኸምካ እዩ ዝስገር ነይሩ። ኣነ ከም ታሪኽ ሃንደሳ ናብኡ ዝተጠቕሙሉ ሓንቲ እንዳ ጭቐምጠ ትበሃል ከውሒ ኣላ። ኣብታ ጭቐምጠ ኣብ እግራ እንታይ ዓይነት ቡምባ እዮም ተጠቒሞም ደፊኖሞ ጸኒሖም። ሓይሊ ክትጽጋዓ ከሎ ኣዝዩ ከቢድ ዝኾነ ተፈንጃሪ ተፈንጂሩ፣ ዳርጋ ካብተን ሓይሊ ውሑዳት ጥራይ ክምለሳ ርኢና እምበር፣ ብምሉአን ኣብኡ ሬሳ ኮይነን ተሪፈን። ስለዚ ኩሉ ብመሬት ይኹን ብላዕሊ ይኹን ብጎኒ ይኹን ጸጋም ይኹን እንድሕር ደኣ ብተኹሲ ሸፊንካዮ ዝኾነ ይኹን ነገር ከኣ ጽንዓት እንድሕር ወሲኽካሉ ከኣ ዝኾነ ይኹን ጸላኢ ኣብ ርእሴኻ ክዕወት ኣይክእልን። ጽንኩር ተደይኮይኑ ርሁው ኲናት ዝበሃል ነገር የለን። ስለምንታይ? ሰባት ትኸፍለሉ ኢኻ፣ ብሉጻት እውን ትኸፍለሉ ኢኻ። እዚ እንድሕር ከኣ ኮይኑ ካብ ጽንኩር ንላዕሊ ወይ ንታሕቲ ኢልካ ትገልጾ ነገር ኩሉ ጽንኩር ጽንኩር እዩ። ስለዚ በዚ ከኣ ዕዉት ስርሒታት ኣካይድና ማለት እዩ። ኣብዚ ክዝክሮ እንከለኹ ብጾትካ ይረኣዩኻ፣ ዝነበረ ጭርቃን ትርኢ፣ ዝነበረ ተወፋይነት ትርኢ፣ ዝነበረ ሓልዮትን ምትሕልላይን ትርኢ፣ ዝነበረ ናይ ጥሜት ኩነታት ወይ ከኣ ብገለ ገለ ምኽንያት ዋላ መጋቦኻ ኣብ መገዲ ተሃሪሞም ወይ ተሰዊኦም ቅጫ ከይመጸካ ወይ ባኒ ከይመጸካ እንድሕር ደኣ ደንጉዩ ስለምንታይ ኢሉ ዝሓትት እውን ተጋዳላይ ኣይነበረን። ነታ ግዜ ከመይ ገይሩ ብጽንዓት ዝሰግራ፣ ብጽንዓት ሰጊሩ ከኣ ኣብ መጨረሽታ ከኣ ዝኾነ ይኹን ነገር ክመጽእ ከም ዝኽእል ወይ ከኣ ክትቅይር ከም ትኽእል ስለ ትኣምን ከኣ ኩሉ ግዜ ዋላ ሓንቲ ጸገም ኣይነበረን። ንጸገም ከም ዘይጸገም ተረዲእና ኢና ንሓልፎ ነይርና። ብመስፈራት ታሪኽ እንክልካዕ፣ ተጋዳላይን ሓፋሽ ህዝቢ ኤርትራን ዝሰርሕዎ ታሪኽ፣ ዓለም ዛጊት ኣብ ገጻት ታሪኻ ክትሰርሖን ክትስንዶን ዘይከኣለት ታሪኽ እዩ። በዚ መሰረት ከኣ፣ እቲ ካብ ኣብራኽ ሓፋሽ ህዝቢ ዝወጸን ኣብ እዋን ምረት መሊሱ ዝበልሕን ተጋዳላይ ህዝባዊ ግንባር፣ መወከሲ ታሪኹ እዚ ጅግና ህዝቢ ስለ ዝኾነ፣ ካብዚ ዘይጸዓት ህዝቢ እዚ ስለ ዝተፈጥረዩ፣ ነቲ ኩሉ ዘይከኣል ዝመስል ዝነበረ ምዕራፋት ታሪኽ ናብ ረብሕኡ ብምውዓል፣ ንወለዶ ሎምን መጻእትን ዝተርፍ ብርቂ ታሪክ ክሰርሕ ዝኸኣለ። እወ፣ ሳላዚ ፍሉይ ምስጢርን ረቂቕ ሓይልን። ሕጂ እውን ሌተናል ኮሎኔል ኢሳቕ ኣርኣያ። ተጋዳላይ ህዝባዊ ግንባር እታ ምስጢር ትበሃል ኩሉ ግዜ ነብሱ ወፍዩ ንኩሉ ነቲ ዝበዝሐ ህዝቢ ወይ ከኣ ከምቲ ዓንተወይ ዝጠቐስክዎ ንረብሓ ሓፋሽ ዕላማ ስለ ዝነበሮ፣ ንጹር ኣመራርሓ ስለ ዝነበሮ፣ መስመሩ ንጹር ስለ ዝነበረ ከኣ ኣብ መጨረሻ ከኣ ክዕወት ከም ዝኽእል ይኣምን። ስለዚ ነቲ ሓርጎጽጎጽ ናይ ኲናት ሰጊርካ ኣብ መጨረሻ ከኣ ብርሃን ከም ዝረአ ይኣምን ስለ ዝነበረ ነታ ብርሃን ኣብ ቅድሚኡ ዘሎ ንምርካብ ዘለዎ ዓቕሚ እዩ ዝሰርሕ ነይሩ። ምናልባት ካብ ካልእ ግንባር ክትሪኦ ከለኻ ብመዓልቲ ምናልባት ትዛነየሉ እዋን ነይሩ ከምዚ ዝበልካዮ። ነቲ ትዛነየሉ ዝነበርካ እዋን ግን ንዝመጽእ ዝነበረ ድፍኢት ናይ ጸላኢ ተኸላኺልካ ኣብ ተዛነ ዝኾንካሉ እዋን እዩ። ኣብዚ እዋን እዚ ግን ንሕና ንደፍእ ስለ ዝነበርና ንጸላኢ እውን ትንፋስ ክንህቦ የብልናን ዝብል ዓይነት ዕላማ ሒዝና ስለ ዝነበርና ነፍሲ ወከፍ መዓልቲ ደይኮነት ነፍሲ ወከፍ ሰከንድ ብቁም ነገር እያ ትሓልፍ ነይራ። ብኲናት እያ ንጸላኢኻ ምቕታል ጥራይ እያ ነሕልፋ ነይርና። ስለዚ ጸላኢና እናቐተልናን ስለ ንኸይድ ነበርና ከኣ ነታ ግዜ ንጥቀመላ ነይርና። መዓልቲ ዘይኮነ ሰከንድ። ስለዚ ንዛነየሉ ግዜ እቲ ዝዓበየ ምዝናይ ናጽነት ስለ ዝኾነ ንናጽነት ስለ ንጥምት ነበርና ኣብኡ ኢና ንዛነ ወይ ከኣ ንስዋእ ኣብ መገዲ ደኣ ንብል ነይርና እምበር ናይ ምዝናይ ግዜ ሓሳብ ኣይነበረናን። ኣብዚ ብኩሉ ኩርናዓት ብየማን ይኹን ብጸጋም ይኹን ብላዕሊ፣ ብላዕሊ እንድሕር ደኣ ኮይነ ነፈርቲ እየን ዝቆጻጸረኻ፣ ብየማን እንድሕር ደኣ ኮይነ መዳፍዕ ናይ ጸላኢ ዝቆጻጸረካ፣ ብጸጋም እንድሕር ደኣ ኮይኑ ከምኡ። ኩሉ ጽንኩር ዝበሃል ኣብዚ ኣሎ፣ ኩሉ ምድላዋት ናይ ተጋዳላይ ከኣ ስለ ዝነበረ ነፍሲ ወከፍ ካልኢት ከኣ ይጥቀመላ ነይሩ ማለት እዩ። ሓደ ኣብ ካልኢት ቀቲልካ ከኣ ዝኾነ ይኹን ኣብ መጨረሻ ከኣ ንጸላኢ ከተዳኽሞ ከም ዝኽእል ንዛነየሉ ናጽነት እዩ ጥራይ ኢልና ኢና ንሓስብ ነይርና። ታሪኽ ትማል ንሎሚ፣ ታሪኽ ሎሚ ድማ ንጽባሕ እዩ። ዝኸበርኩም ሰማዕትና፣ እዚ ነስተማቕሮ ዘለና ናጽነትን ንዕቅቦ ዘለና ልኡላውነትን ድማ ግብራዊ ኣብነት ናይዚ ብህሎ እዚ እዩ። ቀጺሉ ኣብ ውዕሎ ኲናት ግንባር ጊንዳዕ ናይ መኸተ ወኒ ተጋዳላይን ንተራን ኣድማዕነትን ተተኳሲ ኣጽዋር ወገንን ኣመልኪቱ ምስክርነታዊ ቃሉ ዘስዕብ ድማ ሜጀር ቴድሮስ ተስፋልደት እዩ። እቲ ምረት ከምዚ ክገልጽዎ ዝጸንሑ እዩ ነይሩ። ኣነ ብፍሉይ ክገልጾ ዝኽእል ብመጀመርያ ናብዚ ግንባር ቅድሚ ምምጻእና ኣብ 89 ዓመተ ምህረት ምሉእ ምድላዋት እዩ ህዝባዊ ግንባር ገይሩ። ፍልይ ዝበለ ካብቲ ናይ ካልእ እዋን ፍሉይ ትምህርቲ እዩ ተኻይዱ። እቲ ቅድሚኡ ብሓበርቲ ዘይነበርዎ፣ ኣብ መካናይዝድ ጥራሕ ዝነበረ፣ ኣብ ኣጋር ከቢድ ብረት ዘይነበሮ FDC፣ ፋየር ዳይሬክሽን ሰንተር፣ ከም ዝሕበር ብስነ ፍልጠታዊ መንገዲ ብካርታን ጋነርን ከም ዝሕበር 89 ትምህርቲ ተወሲዱ። ኣነ ካብኣቶም ሓደ ካብቶም FDCA፣ ሜጀር ተስፋይ ግርማይ ከምኡ እውን ያዕቆብ ሰንጋል ዝብልዎም ከዓ ምሳይ ተማሂሮም። ነዚ ብቐዳምነት ኣብዚ ግንባር ንመጀመርያ ምስ መጻኹ ኣብዚ ቦታ እዚ እኹል ዕጥቂ ሒዝና ኢና እውን ኣቲና። ካብቲ ናይ ቅድሚ ፍልይ ዝበለ 406 መድፍዕ፣ 32 ሞርታራት 82፣ 81፣ 220 ሞርታር፣ ሓደ 75፣ ክልተ ቢተን፣ 607 ወንጫፍ ሮኬት፣ ክልተ 14 ደሽካታትን ብሬናታትን ዓጢቕና ኢና ኣብዚ ቦታ ኣቲና። ፍልይ ዝበለ ዕጥቂ ነይርና። እዘን ዕጥቅታት እዚአን ኣብ ምንታይ ተዘርጊሐን ነይረን እንተልኩመን፣ ካብዛ ጽርግያ የማነይቲ ክሳብ ተርሰገ ከባቢ እንዳ ጭቃ ዝዝርግሓ ኣብ ሓጺር ቦታ እየን ኩለን ተጨቃጭቀን ነይረን። ስለዚ ኣብታ መሕበሪ ቦታ ናተይ ኣብዛ ጋጋመንቲ ማለት ጥቀት ነበረት 10/02 እየ ነይረ። እዚ ግንባር እዚ እቲ ዝኸፍአ ካብ ኩሉ ግንባራትና ዝኸፍአ እዩ። ምክንያቱ ኣብ ትሕቲ ቁፅፅር ፀላኢ ኢና። ንኣብነት 10:59 መሕበሪ ናይ ፀላኢ ነይሩ። ኣብ ትሕቲኡ ኢና ርኢና። በቲ ሓደ ለጊብና ኢና፣ ኣብ እግሩ ኢና ዘለና፣ ቀሪብና። በቲ ሓደ ናይ 57 ሜትሮ ፍልልይ ኣለዎ። ስለዚ ርእስኻ ቀልቂልካ ዝበሃል ክሰርሕ ኣሸጋሪ ነይሩ። ጠቕሊልካ ሙሉእ ከምዚ ክገልፅዎ ዝፀንሑ ቀፃሊ ደብዳብ ናይ ፀላኢ፣ ፀቕጢ ናይ ፀላኢ ስለ ዝነበረ ከዓ ለይትን መዓልትን ክትድቅስ ኣይትኽእልን ኢኻ። ብዝሒ ሞርታራት ነይሩ ከምዚ ክገልፅዎ ዝፀንሑ ናይ ፀላኢ። ስለዚ ነዚ ቀልጢፍካ መልሲ እንድሕር ዘይሂብካ ነቲ ግንባር ጓዕጓዕ ከብሎ እዩ፣ ከፍርሶ እዩ። ስለዚ ተራ ሞርታራት ኣብዚ ግንባር እዚ ኣዝዩ ካብቲ ኣብ ካልእ ግንባራትና ፍሉይ ነይሩ። ንኣብነት BM 24 ኣሻግሬ ዝብልዎ ከባቢ 2 ኩንታል ክብደቱ ኣብዚ ግንባር ንመጀመርያ ግዜ መፂና። እዚ ቡምባ እዚ ካልኣይ ሳልሳይ ክደግም እንድሕር ኢኻ ነዚ ድፋዕ ልክዕ ካብ ዒላ እዩ ዝቕይሮ፣ እግምጥሎ እዩ፣ ግምጢ እዩ ዘብሎ። ስለዚ ናይ ፀላኢ እዩ። እዚ ክልተ ሰለስተ ቡምባ ክደግም ዕድል እንድሕር ሂብካዮ እቲ ግንባር ጠቕላላ ምፍራሱ፣ እቲ ድፋዓት ምፍራሱ ስለ ዝኾነ ቅልጡፍ መልሲ ክትህብ ኣለካ፣ ክትድቅስ የብልካን። ኣብኡ ንዑ ኣሲሩ ነበረ ብረታት መጀመርያ ነቲ ንዑ ዝሕብርዎ ቅልጡፍ ናይ ሞርታር መልሲ ንህቦም ነቶም ኣዘዝቲ ናይ ፀላኢ። ብድሕሪኡ ከዓ ንዕኡ ከዓ ወንጫፍ ሮኬት ኣብኡ ኣሲርና ነርና። ከይደገመ ከሎ ድምፂ ክስማዕ ከሎ ገና ኣብ መገዲ ከሎ መልሲ ክትህብ ክትክእል ኣለካ። ስለዚ ኣብዚ ተራ ሞርታራት ኣብዚ ቦታ እዚ ብመስቀላዊ መንገዲ እዩ ነይሩ። ምክንያቱ ለጊብካ ስለ ዝኾንካ ንዓኻ ጥራሕ ፊትካ ክትሃርም ኣሸጋሪ ስለ ዝኾነ እዚ በዚ ዘሎ ንከባቢ ኔዋይ ቦታ ከምዚ ከም ዝቆፃፀር፣ እቲ በቲ ዘሎ ከዓ ነዚ ከም ዝቆፃፀር ጌርና ክሳብ ናይ 85 ከም ዝሽፍን፣ ክፍለ ሰራዊት 85 ከም ዝሽፍን ጌርና ኢና ሒዝናዮ ጌርና። ስለዚ ኣብዚ ቦታ እዚ ፀቕጢ ናይ ፀላኢ ደብዳብ ነይሩና፣ ኣብቲ ቦታ ሞርታራትና እውን ልዕሊ ዝኾነ ከዓ ናይ ነፈርቲ ደብዳብ ነይሩና። ምክንያቱ ሞርታራት ምስ በዝሐ፣ ፀቕጢ ምስ ኣብዛሕና፣ እሳትን ከዓ ፀቕጢ ናይ ደብዳብ ኣብዚሕናልና። ንኣብነት ኣብዚ ናይ ፅንክርቲ እዋን ፀላኢ ዝተሓዋወሰላ ኣብቲ ቦታ ሽዑ ለይቲ ሞርታራትና 3000 ቡምባ ተኩሱ። ኣብ ሓደ ለይቲ 3000 ቡምባ ተኩሱ፣ ሃይለ ሰላሕታ ዝብልዎ ነይሩ መራሕ ጋንታ ሰዊእዋ። ነፈርቲ መፂአን ሃሪሞን ሽዑ እንዳደብደብና ከለና ፍሉይ ክገልፃ ዝኽእል፣ ወዲ ሓኪም፣ ኢሳቅ፣ ኣብርሃም ብርሃነ ዝብልዎ ነይሩ፣ ክብሮም ዳኘው፣ ኮሎኔል ክብሮም ዳኘው ወዲ ኣቸቶ ከዓ ኣዛዚ ነይሩ። ምንቋት ጥራሕ ካብታ 1002 ንታሕቲ ናብ ወዲ ሓኪም ናብ ኢሳቅ ምንቋት ጥራሕ ካልእ መፍትሒ ይብላን። ኣብኡ ምእታው ጥራሕ ኣነ ኣብኡ ክኣቱ ኣለኒ ክሰርሕ እንተኾይነ። ምክንያቱ ክንረዳእ እንተኾይኑ ኣነ ኣብኡ ኣትዩ ብጉያ ኣትዩ እናተተኮሰለ እናተኮሰለ ኣትዩ ኣጋጣሚ ምስታ ጥቃ ከናለ ክበፅሕ ከለኹ ፀቕጢ ናይ ተኩሲ በዚሕኒ። ጭው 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 ምስ ኣበላለይ ዝል ኢለ ኣብቲ ከናለ ኣትየ። ሰለስተ ማሕራ ኮቦርታ ተኸዲነን ርጡያትን ተሸፊነን ኣብአን ረጊፀ። ሽዑ ቡምባ ኣውፂእኻ ምትኳስ ኣይከኣልን እዩ፣ ካልእ ፀገም እዩ። ስቕ ኢለ ናብ ወዲ ሓኪም ከይደ። ወዲ ሓኪም ኣብዚ ጎንኻ እኒአን ዘለዋ ምሳኻ ለጊበን ኢለ። ደሓር እቲ ስጉምቲ ተወሲዱለን። ስለዚ እዚ ግንባር እዚ ኣዝዩ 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 ፅንኩር ግንባር እዩ። ናይ ተሓናነቕ ቦታ እዩ። ካብ ኩሉ ካብ ኩሉ ከዓ ናይ ጎኒ ናይ ርእሲ ዓዲ ፀቕጢ ከዓ ነይሩና። ብጎኒ ዝሃርመና ሙሉእ ምቁፅፃር ይገረና። ኩሉ ምንቅስቃስካ ለይቲ ተደይኮይኑ ናይ ቀትሪ ምንቅስቃስ ትበሃል የለን። ዋላ እታ ሻሂ እውን ለይቲ ከተፍልሓ ኣይትኽእልን ብጠቕላላ። ስለዚ ኣዝዩ ፅንኩር ቦታ እዩ። ኣብ ውግእ ግንባር ጊንዳዕ ናይ 1990 ካብ ስትራቴጂያዊ ኣቀማምጣ ናይቲ ቦታ ዝተላዕለን ኣዝዩ ናይ ጥቓ ጥቓ ጸቢብ ድፋዕ ብምንባሩን እዝታት ክፍለ ሰራዊት፣ በራጊድ፣ ቦጦሎኒ ዳርጋ ኣብ ሓደ ቦታ ብቐረባ ርሕቀት ምስ ተራ ሓይልታትና ዝተለጋገበ እዩ ነይሩ ክበሃል ይከኣል። ኩሉ እዝን ቁጽጽርን ድማ ዳርጋ ኣብ ሓደ ዓንኬል ብምምልላእ እዩ ነይሩ። መን ይንገር ዝነበረ እዩ እሞ ሕጂ እውን ሜጀር ቴድሮስ ተስፋልደት። ኣብዚ ኩልኻ ብሓንሳብ ኢኻ ትሰርሕ። ንኣብነት ኣነ ኣብዛ ዝነበርኳ ቦታ መሕበሪ ናተይ ኣዛዚ ቦጦሎኒ ናይ በዓል ናይተን ኣጋር ዝነበረ ምሳይ እዩ። ኣዛዚ ናይቲ ሞርታራት ናህና ኣዛዚ ሓይሊ ምሳይ ኣብ ሓንቲ ቦታ ኢና ንሰርሕ። ሓንቲ ንእሽተይ ክትዕቆበና ትኽእል ንእሽተይ ድብድባ ቆፅሊ ወዲ ቆፅሊ ጌርና ዝድብድብናዮ ኢና ንእከብ። ሓደ ሓደ እዋን ክሳብ ኣዘዝቲ ብርጌድ ኣብኣ መጹና። እቲ ኣዛዚ ቦጦልና እውን ከይተረፈ መጻና ሓንሳብ ሓንሳብ። ምኽንያቱ ናይ ማለቱ ናይ ገለ ሜትሮታት ጥራሕ ድሕሪኻ ነዚ የማንን ጸጋምን ምቁጽጻር ክጥዕም እምበር፣ ምቹእ ስለ ዘይኮነት ቦታ ተለጋጊብና ኢና ንሰርሕ ነርና። ምቅርራብ ምሉእ ምቅርራብ ነርና። ኣዘዝቲ ሓይልን እቲ መሕበሪ ቦታን ከኣ ብሓንሳብ ኢና ነርና ኩላና። ሓንቲ ኣብዚ ዕለት እዚ ክዝክራ ዝኽእል ቡምባ ሞርታር ዳርጋ ከይድና ኣብቂዕና። ቡምባ ሞርታር ከኣ ዳርጋ ኣሰካፊ ኩነታት ተበጺሑ ነይሩ። እንታይ ጠቒመናና ሕጂ? ካብ ዓዲ ዕለ ዝረኸብናየን ናይ ጸላኢ ቡምባታት፣ ቡምባ ወዲኦም ኣብቂዖም ዳስ ሓደ እንዳተባህለ ከሎ፣ እዘን ቡምባታት እዚአን ሓቢአን ስለ ዝጸናሕና ብአን ንክልተ መዓልቲ ክኸውን ውዒልና። ንሳልሳይ መዓልቲ እውን ቡምባ ክመጻና ኣይከኣለን። ተወዲኡ፣ ብኻልእ ዝመጽእ ኣማራጺ ኣይነበረን። ካብ እንዳ 85 ዝነበረ፣ ካብዚኦም 1500 ቡምባ ኣምጺና፣ ንክልተ መዓልቲ ከም ዘውዕለና ጌርና። ምኽንያቱ፣ 1000 ቡምባ ከይተኮስካ ከባቢ ዳርጋ ኣይወዓልን እዩ ዝበዝሕ ግዜ። ኣብ መወዳእትኡ፣ ኣነ ከም FDC ኣዘዝቲ ቦጦሎኒ ናይ ኩለን ዘለዎ ኣብ ድሕሪት ንኣኼባ ከድና። ወዲ ኤፍሬም፣ ቡምባታት ናይ ሞርታር ተበጊሱ ኣሎ፣ ኣብ ሓጺር ግዜ ክመጻኩም እዩ። ስለዚ፣ ቡምባ ታንክን ቡምባ መዳፍዕን ብዝሒ ስለ ዘለና፣ ናህና ኹን ዋላ ናይ ጸላኢ ዝሓዝናዮ፣ እናተረዳዳእኹም ብኡ ክትሽፍኑ ጽንሑ፣ ተጠንቀቑ። ምኽንያቱ ወሳኒ እዩ ቡምባ ሞርታር ኣብዚ ምስ ኣጋር ልዑል ምትሕግጋዝ ኣለዎ። ስለዚ ነዘን ዘለዋኹም ቡምባ ኣብ ውሱናት ግዜ ናይ ግድን ድፋዕ ፈርስ ኣሎ ተደይሎምኹም ኣብ ኣጠቓቕማኹም ክሳብ እዚ ናይ 10 መዓልቲ ክመጻኩም ስለ ዝኾነ ጥንቅቕ ኢልኩም ክሳብ ምባል ተበጺሑ ነይሩ እዚ ግንባር እዚ። ሜጀር ቴድሮስ ተስፋልደት ብምቕጻል፣ ጎኒ ጎኒ እዚ ንስንዶ ዘለና ውዕሎ ታሪኽ፣ ኣብዚ ታሪኻዊ ፍጻመ ከይተጠቕሱ ክሓልፎም ዘይደሊ፣ ኣብቲ ጽንኩር ኲናት ግንባር ጊንዳዕ ንክፍለ ሰራዊትና፣ ክፍለ ሰራዊት 61 ዝመርሑ ዝነበሩ ኣዛዚ ብርጌድ ጀነራል ተኽለ ክፍላይ ማለት ተኽለ ማንጁስን፣ ከም ሓለቓ ስታፍ ኮይኑ ዝሰርሕ ዝነበረ ብርጌደር ጀነራል ተኽለሚካኤል ሃብቱ ሲኒስን ኣብዚ ታሪኻዊ ኣጋጣሚ ምግላጾም ኣገዳስን ኣካል ናይዚ ንገብሮ ዘለና ምስናድ ታሪኽን ኮይኑ ይስምዓኒ ክብል እዩ ገሊጹልና። ዝኸበርኩም ሰማዕትና፣ ሓደ ካብቲ ፍሉይ መለለዪ ተጋዳላይ፣ ዋላ ኣብ ጽንኩር መድረኽ እናሃለወ፣ ንነገራት፣ ንፍጻሜታትን ንህሉው ኩነታትን ኣብ ግምት ብምእታው፣ መምስ ልክዖም ዝኸይድ መጸውዒታት እዩ ዘጠምቖም ነይሩ። ንኣብነት፣ ኣብቲ ሓያል ጥምጥም ዝካየደሉ ዝነበረ ግንባር ጊንዳዕ ዝነበሩ ድፋዓት እውን፣ ተጋዳላይ ኣብ ርእሲ እቲ ብህዝቢ እቲ ከባቢ ዝጽዋዕ ዝነበረ ኣስማት ቦታታት፣ ብወገኑ እውን ተጋዳላይ ዘጠመቖም ሓደስቲ ኣስማት ቦታታትን ድፋዓትን እውን ነይሮም። ብዛዕባ እዚ ሌተናል ኮሎኔል ያሬድ ባርያሚካኤል። ኣስማት ናይዚ ቦታ እንድሕር ኮይኑ፣ እዚ ጋሕያት እዩ ዝበሃል በቲ ስሙ። ከም ኣሕጽሮ ኢሎም ጊሓት ይብልዎ እዩ ዘሎ ንሕና ማለት እዩ መገድና። ካብኡ እዚ ፈረሰገ ዝበሃል ቦታ ስም ናይቲ ህዝቢ ዘጠምቖ እዩ፣ ፈረሰገ እዩ ቦትኡ። ንሕና ግን እቲ እንዳ ቡምባ ንብሎ ዘለና ብማዕዶ ማዕዶ ጥይት ዘይኮነስ ቡምባ ደርቢኻ ትብጽሓሉ ቦታ ስለ ዝኾነ እንዳ ቡምባ ተባሂሉ ይጽዋዕ ማለት እዩ። እዚኣ ስም ናና ማለት እዩ። እታ እንዳ ሓረስታይ ትበሃል ዘላ ምስኣ ናይ ሓንቲ ሓይሊ ናይ ቦጦሎኒ 3 ሓንቲ ሓይሊ መጸውዒ ናይቲ ሓንቲ ሓይሊ ሓረስታይ ትበሃል ነይቲ ማእከል ሓይሊ መጸውዒ እዩ። እታ እንዳ ሓረስታይ ሕጂ ከም ኮድ ተጠቒሞምላ እንዳ ሓረስታይ ተባሂላ ትጽዋዕ ነይራ እታ ቦታ። ካብኡ ንታሕቲ ዘሎ ቦታ ማይ ጭቃ እዩ ዝበሃል ቦታ ብሓፈሽኡ። ማይ ጭቃ ናይ ገባር ዘውጽእሉ ማለት እዩ። ሕጂ እታ ጭፌታ ኣብቲ ማይ ጭቃ እያ ትርከብ። ጭፌታ ስለ ዝኾነት በላሕ ስለ ዝኾነት ሕጂ ኣብታ ዝባና ቢክ እያ በላሕ እያ። ብኣ ከኣ ጭፌታ ተባሂላ። ተጋዳላይ ዘጠመቓ እዚኣ። እወ፣ ናይ ተጋዳላይ ተጠመቓ ማለት እዩ። እዚአን እየን እተን ኣስማት ናይዛ ቦታ። ብኸምዚ እየን። ብፍሉይ ድፋዓት ግንባር ጊንዳዕ እንክዝከር፣ ካብ ዓይኒ ሕልናኻ ዘይሃስስ ምስልታት ታሪኽ እንታይ ኣሎ ሌተናል ኮሎኔል ያሬድ? ኲናት ኩሉ ግዜ እንታይ ኣነ ዝብል መስለካ፣ ናተይ ረኣያ ወይ ኣረዳድኣ፣ ኲናት መሪር እንዲ ኩሉ ሳዕ፣ ግን ነቲ ኲናት እንድሕር ተቆጻጺርካዮ፣ ፎኩስ እዩ ኲናት። ዘሎ ጸገም ኣብ ምቁጽጻር ነቲ ኲናትን ዘይምቁጽጻርን እዩ እቲ ጸገም ዝመጽእ። ሕጂ ንሕና ኩሉ ግዜ ካብቲ ዘለናዮ ቦታሲ ጸላኢ ከልቅቐና የብሉን፣ ብዝኾነ ይኹን መገዲ ዝብል እምነት ስለ ዘሎ፣ ኩሉ ግዜ ከይመጸ ከሎ ኲናት ከም ዘሰነፍና እየ ዝኣምን ኣነ። እዚ ሕጂ እንታይ ኮይኑ ይስምዓኒ፣ ኲናት ተቆጻጺርና ኣለና ማለት እዩ። ንኲናት ማለት ቡምባ መጺኣ ክትሃርመካ ምዃና ትፈልጥ እያ። ግን ክትቆጻጸሮ ክትክእል ኣለካ። እዚ ክመጽእ ከም ዝኽእል እንድሕር ተቆጻጺርካዮ ኩሉ ግዜ ትሰንፎ ኢኻ ነቲ ኲናት። ኣብዚ ግንባር እዚ ከኣኒ ከምዚ ዓንተቦይ ክጠቕስዎ ዝጸንሑ እቲ ዝኸፍአ እዩ። እቲ ዝኸፍአ ዘብሎ እንታይ እዩ? በሪኽ እዩ ቦታታት። ጸላኢ ይገዝኣካ እዩ። በሪኽ ስለ ዝኾነ ሕጂ ህዝባዊ ግንባር ነይራ ተትኸውንሲ መዓልቲ ዘይኮነስ ኣብ ገለ ሰዓታትሲ ኣብቲ ንደልዮ ቦታ ክንበጽሕ ምኸኣልና ነይርና ኢለ ዝዛረብ ነይሩ ዓንተቦይ። ሕጂ እንታይ እዩ ትኸውን መበሊና? እቲ ቦታ ዳይ ዝዋጋእና ነይሩ እምበሪ ካልእ ዘይንፈልጦ ጸላኢ መጺኡና ክንብል ኢና። ኩሉ ግዜ ንሕና ነምሓሩ ንቆጻጸር ኢና። ባርከስ ዝኸበርኩምን ዝኸበርክንን ሰማዕትና፣ ደጊምና ደጋጊምና ንኹሉ ህዝቢ ኤርትራ ኣብ ውሽጢ ሃገርን ወጻእን እንቋዕ ኣብቅዓና እናበልና፣ ነዚ ውዕሎ ግንባር ጊንዳዕ እቲ ጽንኩር መድረኽ ንናጽነት ዝሰረበ በዓል ፍሉይ ታሪኽ ብዝብል ኣርእስቲ ከነቕርበልኩም ዝጸናሕና ትሕዝቶ በዚ ዛዚምና ኣሎና።